በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዕለታዊ ዝጽለ ጸሎት። ብጎይታይ ብኢየሱስ ክርስቶስ ትእምርተ መስቀል ገጸይን መላእ ኣካላተይን ሰለስተ ሳዕ የማዕትብ። ሓደ ኣምላኽ ብዝኾኑ ብስም ኣብን ወልድን መንፈስ ቅዱስን ንጹህ፣ ፍሉይ፣ ክቡር፣ ጽሩይ ብዝኾኑ ብሰለስትነት ወይ ብስላሴ እናኣመንኩን እናተማሕጸንኩን ጸላእየይ ሰይጣን እኽሕደካ ኣለኹ። ኣብዚኣ ኣብ ቅድሚ ቅድስት ቤተ ክርስቲያን ደው ኢለ እኽሕደካ ኣለኹ። ነዚ እውን ምስክረይ ማርያም እያ። በዚ ዓለም በቲ ንየዋይ ዓለም እውን ንዓኣ እምባ መጸግዒ ገይረ እኽሕደካ ኣለኹ። ኦ ጎይታ ነመስግነካ ኣለና፣ ኦ ጎይታ ነኽብረካ ኣለና፣ ኦ ጎይታ ንግዛኣልካ ኣለና፣ ኦ ጎይታ ንቅዱስ ስምካ ነመስግነካ ኣለና። ልሳን ኩሉ ንዓኻ ይግዛእ። ብርኪ ኩሉ ዝሰግደልካ ንሰግደልካ ኣለና። ናይ ኣማልኽቲ ኣምላኽ፣ ናይ ጎይቶት ጎይታ፣ ናይ ነገስታት ንጉስ ንስኻ ኢኻ። ናይ ስጋን ነፍስን ፈጣሪ ንስኻ ኢኻ። ንስኻትኩም ኣብ ትጽልዩሉ ግዜ ከምዚ ኢልኩም ጸልዩ ኢሉ ቅዱስ ወድኻ ከም ዝመሃረና ንጽውዓካ ኣለና። ኣብ ሰማይ እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ዝኾነ፣ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና ይቕረ ከም እንብል፣ ኣበሳናን በደልናን ሕደገልና። ካብ ኩሉ ክፉእ ዘበለ ፈጺምካ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ብናይ ቅዱስ ገብርኤል መልኣኽ ሰላምታ፣ ኦ ቅድስት ድንግል ማርያም፣ ሰላምታ ንዓኺ ይኹን። ብሓሳብኪ ድንግል ኢኺ፣ ብስጋኺ እውን ድንግል ኢኺ እሞ፣ ንዓኺ ሰላምታ ይግባእ። ናይ ኣሸናፊ እግዚኣብሔር ኣደ፣ ካብ ኣንስቲ ተፈሊኺ ዝተባረኽኪ ኢኺ። ናይ ማህፀንኪ ፍረ እውን ብሩኽ እዩ እሞ፣ ሰላምታ ንዓኺ ይግባእ። ጸጋ ዝመልኣኪ ፍስሕቲ ደስ ይበልኪ። ሓጢኣትና ምእንቲ ክስረየልና ካብ ዝተፈተወ ወድኺ ኢየሱስ ክርስቶስ ጸሊኺ ምሕረት ለምንልና። ኣሜን። ናይ ሃይማኖት ጸሎት። ኣብ ሰማይን ኣብ ምድርን ብዘሎ ዝረአን ዘይረአን ዝፈጠረ፣ ንኹሉ ብዝሓዘ ብሓደ ኣምላኽ እግዚኣብሔር ኣብ ንኣምን። ዓለም ከይተፈጥረ ምስኡ ህልዊ ብዝኾነ ብሓደ ጎይታ ወልደ ኣብ ኢየሱስ ክርስቶስ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ዝተፈጥረ ኣይኮነን። ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ኮነ። ኣብ ሰማይን ኣብ ምድርን ዘሎ ብዘይ ብኡ ሓንቲ እኳ ዝኾነ የልቦን። ምእንታና፣ ምእንቲ ደቂ ሰብ፣ ምእንቲ ድሕነትናን ካብ ሰማያት ወረደ። ብግብሪ መንፈስ ቅዱስ ድማ ካብ ቅድስት ድንግል ማርያም ፍጹም ሰብ ኮነ። ብዘመን ጲላጦስ ጴንጤናዊ ከኣ ምእንታና ተሰቕለ፣ መከራ ተቐበለ፣ ሞተ፣ ተቐብረ። ብሳልሳይ መዓልቲ ድማ ተንስአ፣ ከምቲ ኣብ ቅዱሳት መጻሕፍቲ ዝተጻሕፈ፣ ብምስጋና ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ኣብ ህያዋንን ኣብ ሙታንን ክፈርድ እውን መሊሱ ብምስጋናን ብኽብርን ክመጽእ እዩ። ንመንግስቱ ድማ መፈጸምታ የብሉን። ጎይታን ማሕየዊን ብዝኾነ ካብ ኣብ ብዝሰረጸ ብነቢያት ዝተዛረበ ብመንፈስ ቅዱስ እውን ንኣምን። ምስ ኣብን ምስ ወልድን ንሰግደሉን ነመስግኖን። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንስርየት ሓጢኣት ብዝኾነት ብሓንቲ ጥምቀት እውን ንኣምን። ንዘለኣለም ዝመጽእ ህይወትን ትንሳኤ ሙታንን ከኣ ተስፋ ንገብር። ኣሜን። ኣሸናፊ እግዚኣብሔር ቅዱስ፣ ቅዱስ፣ ቅዱስ ተባሂልካ ትምስገን። ምስጋናኻ እውን ብሰማይን ብምድርን ዝመልአ እዩ። ኦ ክርስቶስ፣ ንዓኻ ንሰግደልካ፣ ምስ ሰማያዊ ርህሩህ ኣቦኻ መድሓኒ ምስ ዝኾነ ምስ መንፈስ ቅዱስ ንሰግደልካ። ናብዛ ዓለም መጺኻ ኣድሒንካና ኢኻ እሞ ንሰግደልካ ኣለና። ንኣብ ንወልድ ንመንፈስ ቅዱስ ሓንቲ ስግደት እሰግድ። ንኣብ ንወልድ ንመንፈስ ቅዱስ ሓንቲ ስግደት እሰግድ። ንኣብ ንወልድ ንመንፈስ ቅዱስ ሓንቲ ስግደት እሰግድ። ሓደ እንከለዉ ሰለስተ፣ ሰለስተ እንከለዉ ሓደ ንዝኾኑ፣ ብኣካል ሰለስተ፣ ብመለኮት ሓደ ንዝኾኑ እሰግድ። ነዴና ንቅድስት ድንግል ማርያም እሰግድ። ንኹሉ ዓለም ንምድሓን ክብል ኢየሱስ ክርስቶስ ንዝተሰቕለሉ መስቀል እሰግድ። መስቀል ሓይልና እዩ። መስቀል ጽንዕና እዩ። መስቀል ቤዛና እዩ። መስቀል መድሓኒት ነፍስና እዩ። ኣይሁድ ይኽሕድዎ፣ ንሕና ግና ንኣምኖ። ዝኣመንና እውን ብመስቀሉ ክንድሕን ኢና፣ ድሒንና እውን ኢና። ንኣብ ምስጋና ይግባእ፣ ንወልድ ምስጋና ይግባእ፣ ንመንፈስ ቅዱስ ምስጋና ይግባእ። ንኣብ ምስጋና ይግባእ፣ ንወልድ ምስጋና ይግባእ፣ ንመንፈስ ቅዱስ ምስጋና ይግባእ። ንኣብ ምስጋና ይግባእ፣ ንወልድ ምስጋና ይግባእ፣ ንመንፈስ ቅዱስ ምስጋና ይግባእ። ኣምላኽ ንዝወለደት ንኣዴና ቅድስት ድንግል ማርያም ምስጋና ይግባእ። ኢየሱስ ክርስቶስ ንዝተሰቕለሉ መስቀል ምስጋና ይግባእ። ክርስቶስ ብምሕረቱ ንኽዝክረና፣ ኣብ ዳግማይ ምጽኣቱ ንኸየሕፍረና፣ ስሙ ንምምስጋን ከንቅሓና፣ ንዕኡ ብምምላኽ ንኸጽንዓና ኣዴና ማርያም ጸሎትና ኣዕርግልና፣ ሓጢኣትና ኣስተስርይልና፣ ኣብ ቅድሚ መንበር ጐይታና ጸሎትና የዕርግልና። ነዚ ሕብስቲ ንዘብልዓና፣ ነዚ ጽዋእ እውን ንዘስተየና፣ ምግብናን ክዳንና ንዘዳለወልና፣ ሓጢኣትና ኩሉ ንዝተዓገሰና፣ ቅዱስ ሥጋኡ ክቡር ደሙ ዝሃበና፣ ክሳዕ እዛ ሰዓት እዚኣ ንዘብጽሓና ንልዑል እግዚኣብሔር ፍጹም ምስጋና ይግባእ። ንወላዲቱ ድንግል እውን ምስጋና ይግባእ። ክቡር መስቀሉ ምስጋና ይግባእ። ስም እግዚኣብሔር ፍጹም ንኽምስገን ዘውትር በብግዚኡን በብሰዓቱን ምስጋና ይግባእ። ሰላም ንዓኺ ይኹን እናበልና ንሰግደልኪ ኣለና። ኣዴና ማርያም ንልምነኪ ኣለና። ካብ ሃዳናይ ኣራዊት ከድሕነና ምእንቲ ሃና ኣዴኺ፣ ምእንቲ ኢያቄም ኣቦኺ ኢልኪ ድንግል ንማሕበርና ሎሚ ባርኽልና። ንኣምላኽ ብድንግልና ዝወለደት ናይ ኣዴና ማርያም ጸሎት። ማርያም ድማ ከምዚ በለት፣ ነፍሰይ ንእግዚኣብሔር ተዕብዮ፣ መንፈሰይ ከኣ ብኣምላኸይ በቲ መድሓንየይ ባህ ይብሎ። ውርደት ባርያኡ ርእዩ እዩ እሞ፣ እንሆ ካብ ሕጂ ኩለን ወለዶ ብጽእቲ ክብሉኒ እዮም። እቲ ኩሉ ዝኽእል ዓበይቲ ነገራት ገይሩለይ እዩ እሞ፣ ስሙ ቅዱስ እዩ። ምሕረቱ እውን ኣብቶም ዝፈርሕዎ ንውሉድ ወለዶ እዩ። ብቕልጽሙ ሓይሊ ገበረ፣ ንዕቡያት ሓሳባት ልቦም በተነሎም። ንሓያላት ካብ ዝፋናቶም ኣውረዶም፣ ንዝተዋረዱ ኸኣ ልዕል ኣበሎም። ንጥሙያት ብበረኸት ኣጽገቦም፣ ንሃብታማት ከኣ ጥራይ ኢዶም ሰደዶም። ከምቲ ነቦታትና ንኣብርሃምን ንዘርኡን ዝነገሮም፣ ንዘለኣለም ምሕረቱ እናዘከረ ንእስራኤል ባርያኡ ተቐበሎ። ኦ እግዝእትየ ፍትሕኒ እመ ኣሰሩ ለሰይጣን፣ እሙ ለመድኅን ወለተ ብርሃን፣ ባርክኒ ቀድስኒ ወአንጽሕኒ በከመ ባረክዮ ለቅዱስ ኤፍሬም ፍቁርሺ። በረከተ ፍቁር ወልድሺ ወአቡሁ ወመንፈስ ቅዱስ ይኅድር በላዕሌየ ወላዕለ ኩሎሙ ሕዝበ ክርስቲያን ለዓለመ ዓለም። ቅዱስ ኤፍሬም ዝደረሶ ናይ ረቡዕ ውዳሴ ማርያም። ብዕለተ ረቡዕ ዝንበብ ናይ እመቤትና ድንግል ማርያም ወላዲተ ኣምላክ ምስጋና። ኩሎም ናይ ሰማያት ሰራዊት ንስኺ ኣብ ልዕሊ ምድሪ ዘላ ካልኣይቲ ሰማይ ብጽእቲ ኢኺ። ቅዱስ መርዓን ንጹህ ከብካብን ዘለዋ ምብራቓዊት ኣፍ ደገ ድንግል ማርያም ንስኺ ኢኺ ይብሉ። እግዚኣብሔር ኣቦ ከኣ ኣብ ሰማይ ኮይኑ ጠመተ እሞ ከማኺ ዝበለት ኣይረኸበን። ስለዚ ንሓደ ወዱ ልኢኹ ካባኺ ሰብ ኮይኑ እዩ እሞ፣ ኦ ቅድስት ለምንልና። ኦ እመቤትና ማርያም ወላዲት ኣምላክ፣ ኩሎም ወለዶ ንበይንኺ ብጽእቲ እናበሉ የመስግኑኺ። ኦ ሃገረ እግዚኣብሔር፣ ነቢያት ኣብ ልዕሌኺ ዓብይን ዘደንቕን ትንቢት ተነበዩልኪ። ንስኺ ነቶም ሕጉሳት ጻድቃን መሕደሪ ስለ ዝኾንኪ፣ ኩሎም ነገስታት ምድሪ ብብርሃንኪ ይመላለሱ። ኣህዛብ እውን ብጭራኺ ይኸዱ። ኦ ማርያም፣ ኩሎም ወለዶ የመስግኑኺ። ነቲ ካባኺ ዝተወልደ ድማ ይሰግዱሉን የኽብርዎን እዮም እሞ፣ ኦ ቅድስት ለምንልና። ንጹህ ማይ ዘለዎ ዝናም ሒዝኪ ዝተራእኽና ናይ ብሓቂ ደመና ንስኺ ኢኺ። እግዚኣብሔር ኣቦ ናይቲ ሓደ ወዱ ምልክት ገበረኪ። መንፈስ ቅዱስ ኣባኺ ሓደረ፣ ናይ ልዑል ሓይሊ እውን ኣጽለለኪ። ኦ ማርያም፣ ብሓቂ ንዘለኣለም ዝነብር ቃል ወልደ ኣብ ወለድክልና። ንሱ ከኣ መጺኡ ካብ ሓጢኣትና ኣድሐነና። ኦ ገብርኤል መልኣኽ ኣብሳሪ ሓጎስ፣ ብሩህ ገጽ ንዓኻ ዝተዋህበ ክብሪ ዓብዪ እዩ። ናባና ዝመጽእ ልደት ጐይታ ዘብሰርካልና ንቅድስት ድንግል ማርያም ድማ፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ተሓጐሲ፣ ደስ እውን ይበልኪ እናበልካ ብንጽህና ከም እትጸንስ ኣብሲርካያ ኢኻ እሞ፣ ኦ ቅድስት ለምንልና። ኦ ማርያም፣ ጸጋ ረኺብኪ፣ መንፈስ ቅዱስ ኣብ ልዕሌኺ ሓደረ፣ ናይ ልዑል ሓይሊ ከኣ ኣጽለለኪ። ብሓቂ ንኹላ ዓለም መድሓኒት ዝኾነ ቅዱስ ወለድክልና። መጺኡ እውን ኣድሒኑና እዩ እሞ፣ ኦ ቅድስት ለምንልና። ልሳንና ንናይ ኣዴና ቅድስት ድንግል ማርያም ግብሪ የመስግን። ጐይታናን መድሓኒናን ኢየሱስ ክርስቶስ ከኣ ኣብ ሃገረ ዳዊት ካብኣ ስለ ዝተወልደ፣ ሎሚ ንማርያም ወላዲተ ኣምላክ ንወድሳ። ኩልኹም ኣህዛብ ንማርያም ከነመስግና ንዑ። ንሳ ምስ ኣደነት ፍጽምቲ ድንግል ኮይና እያ። ኦ ንጽህት ድንግል፣ ርኽሰት ዘይብልኪ፣ ቃል ኣብ መጺኡ ካባኺ ስጋ ስለ ዝለበሰ፣ ተሓጐሲ፣ ደስ ይበልኪ። ኦ ርስሓት ዘይብላ፣ ጽርይቲ፣ ነውሪ ዘይብላ፣ ፍጽምቲ ሙዳይ፣ ተሓጐሲ፣ ደስ ይበልኪ። ኦ ነባቢት ገነት፣ ምእንቲ እቲ ቀዳማይ ሰብ ኣዳም ነቲ ካልኣይ ኣዳም ዝኾነ ክርስቶስ መሕደሪ ዝኾንኪ፣ ተሓጐሲ፣ ደስ ይበልኪ። ኦ ነቲ ካብ ሕቑፊ ኣቦኡ ዘይተፈለየ ሓደ ወልድ ጸዋሪ ዝኾንኪ፣ ተሓጐሲ፣ ደስ እውን ይበልኪ። ኦ ንጹህ ቤት መርዓ፣ እቲ ብኹሉ መልክዕ ምስጋና ስልማት ዝተሸለመት፣ መጺኡ ካባኺ ሰብ ኮይኑ እዩ እሞ፣ ተሓጐሲ፣ ደስ ይበልኪ። ኦ እሳተ መለኮት ዘየቃጽላ ዕፀ ጳጦስ ክልዓው፣ ተሓጐሲ፣ ደስ እውን ይበልኪ። ኦ ኣደን ኣገልጋሊትን ድንግልን፣ ነቲ ኣብ ልዕሊ ኪሩቤል ዝነብር ሰማያዊ ብስጋ ዝጾርኪ፣ ተሓጐሲ፣ ደስ ይበልኪ። ምእንትዚ ብሓጐስን ብደስታን ምስ ቅዱሳን መላእክቲ ንተሓጐስን ንዘምርን። ንእግዚኣብሔር ኣብ ሰማያት ምስጋና፣ ኣብ ምድሪ ከኣ ሰላም ይኹን ንበል። እቲ ክብርን ምስጋናን ናቱ ዝኾነ ጐይታ ድማ ንዓኺ ፈትዩ እዩ እሞ፣ ኦ ቅድስት ለምንልና። ካብ ክብሪ ኩሎም ቅዱሳን ናይ ማርያም ክብሪ ይዓቢ። ንሳ ናይ ኣብ ቃል ንምቕባል ብቕዕቲ ኮይና ተረኺባ እያ እሞ፣ ነቲ መላእኽቲ ዝፈርሕዎ፣ ትጉሃን ድማ ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጾረቶ። ንሳ ካብ ኪሩቤል ትዓቢ፣ ካብ ሱራፌል እውን ትበልጽ እያ። ካብ ቅድስት ሥላሴ ከኣ ንሓደ ኣካል መሕደሪት ታቦት ኮይና እያ። ንሳ ኢየሩሳሌም ሃገሮም ንነቢያትን ንኩሎም ቅዱሳን ከኣ ናይ ደስታ መሕደሪቶምን እያ። ኣብ ጸልማትን ኣብ ድነ ሞትን ንዝነብሩ ህዝቢ ዓቢ ብርሃን ኣብ ልዕሊኦም በረቐሎም። ኣብ ቅዱሳኑ ዝዓርፍ እግዚኣብሔር ከኣ ንድሕነትና ካብ ድንግል ሥጋ ለበሰ። ነዚ መንክር ዝኾነ ነገር ክትርእዩ እውን ንዑ። ስለቲ ዝተገልጸልና ምስጢር ከኣ መዝሙር ዘምሩ፣ ምስጋና ኣቕርቡ። ቅድሚ ሎሚ ሥጋ ለቢሱ ዘይፈልጥ ሥጋ ለበሰ። ቃል ምስ ሥጋ ተዋሃደ። ቀዳምነቱ ዘይፍለጥ ዝነበረ ቀዳማይ ኮነ። ዓመታቱ ዘይፍለጥ ዝነበረ ዓመታት ተቖጽረሉ። ዘይግለጽ ዝነበረ ተገልጸ፣ ዘይረአ ዝነበረ ተራእየ። ወዲ እግዚኣብሔር ሕያው ፍጹም ሰብ ኮነ። ኢየሱስ ክርስቶስ ትማልን ሎምን ንዘለዓለም ሓደ ህላዌ ንሱ እዩ። ስለዚ ንዕኡ ንሰግደሉ ነመስግኖን ኣሎና እሞ፣ ኦ ቅድስት ለምንልና። ነቢይ ሕዝቅኤል ብወገን ምብራቕ ብዘደንቕ ዓቢ መፍትሕ ዝተዓጽወት ኣፍ ደገ ረኣኹ እናበለ ብዛዕባኣ መስከረ። ብዘይካ እቲ ናይ ሓያላን ጐይታ ከኣ ናብኣ ዝኣተወ ናብ ውሽጢ ኣትዩ ዝወጸን የልቦን እሞ፣ ኦ ቅድስት ለምንልና። እታ ኣፍ ደገ ሰማይ ዝተባህለት ከኣ ንመድሓኒና ዝወለደትልና ድንግል እያ። ንዕኡ ድሕሪ ምውላዳ እውን ከም ቀደማ ብድንግልና ነበረት። ኦ ወላዲት ጐይታ፣ ፍረ ከርስኺ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ስለ ዘድሓነና ከኣ ጐይታ ዝወለድኪ ኣደ ንስኺ ፍጽምትን ክብርትን ኢኺ። በቲ ጐይታ ክብርን ኣምላኽ ሓቅን ድማ ሞገስ ረኺብኪ ኢኺ። ስለዚ ኣብዚ ምድሪ ካብ ዝነብሩ ኩሎም ከኣ ንዓኺ ክብርን ዕብየትን ይግባእኪ እዩ። ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ፣ ምስ ደቂ ሰብ እውን ተመላለሰ። መሓርን መፍቀሪ ሰብን ስለ ዝኾነ ድማ ብፍሉይ ኣመጻጽኡ ነፍሳት ኣድሒኑ እዩ እሞ፣ ኦ ቅድስት ለምንልና። ልመናን ክብራን ናይ ወዳ ምሕረት ምስ ፈተውታ ምስ ኩልና ህዝበ ክርስቲያን ንዘለዓለም ይንበር፣ ኣሜን። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ዝኾነ፣ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና ይቕረ ከም እንብል፣ ኣበሳናን በደልናን ሕደገልና፣ ካብ ኩሉ ክፉእ ዘበለ ፈጺምካ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ እሞ፣ ኣሜን። ብናይ ቅዱስ ገብርኤል መልኣኽ ሰላምታ፣ ኦ ቅድስት ድንግል ማርያም፣ ሰላምታ ንዓኺ ይኹን። ብሓሳብኪ ድንግል ኢኺ፣ ብስጋኺ እውን ድንግል ኢኺ እሞ፣ ንዓኺ ሰላምታ ይግባእ። ናይ ኣሸናፊ እግዚኣብሔር ኣደ፣ ካብ ኣንስቲ ተፈሊኺ ዝተባረኽኪ ኢኺ። ናይ ማኅፀንኪ ፍረ እውን ብሩኽ እዩ እሞ፣ ሰላምታ ንዓኺ ይግባእ። ጸጋ ዝመልኣኪ ፍስሕት ደስ ይበልኪ፣ ሓጢኣትና ምእንቲ ክስረየልና፣ ካብ ዝተፈተወ ወድኺ ኢየሱስ ክርስቶስ ጸሊኺ ምሕረት ለምንልና። ኣሜን።